ንክርስቶስ ክስዕብ ካብ እንድሕር ደኣ መሪፅና ዕጫ ክርስቶስ ዕጫና ከም ምዃኑ ኣይንረስዕ። ብመከራ፣ ብጭንቂ፣ ብፀበባ፣ ብመግረፍቲ፣ ብማእሰርቲ፣ ብኣምባጋሮ፣ ብፃዕሪ፣ ብድቃስ ምስኣን፣ ብጥሜት ክንፍተን ኢና። ካልኣይ ቆሮንጦስ 6 ካብ 3 እስካብ 10 ክንሪኦ ንኽእል ኢና። እምበኣር ኣብዛ ምድሪ ስደትና ዕረፍትን ሓጎስን የብልናን። ንሕና መሪፅናዮ ዘለና ክርስትያናዊ ጉዕዞ መከራን ስቃይን እንተዘይህልዎ ኩሉ ሰብ ምመረፆ ነይሩ። እንታይ ኮይኑ እዩ ንክርስትና ሰብ ዘይመርፆ ዘሎ? መከራን ስቃይን ስለ ዘለዎ፣ ምእንቲ ስም ክርስቶስ ብዙሕ ነገራት መስቀል ስለ ትሕልፍ ማለት እዩ። ተራ ህይወት ነይሩ እንተዝኸውን ኩሉ ሰብ ምመረፆ ነይሩ። ከምዚ እንተዘይከውን ከዓ ክርስቶስ እቲ ክስዕበኒ ዝደሊ ዕለት ዕለት መስቀሉ ፀይሩ ይከተለኒ ኣይምበለን ነይሩ። እቲ ህይወት ጥዑም ነይሩ እንተዝኸውን እቲ ጥዑም ዳሕራይ ዝመፅእ፣ ነቲ ዳሕራይ ዝመፅእ ጥዑም ነዚ ሕጂ ትነብሮ ዘለካ ከቢድ ህይወት መሰረት ምእንቲ ክገብረልካ ከዓ ብመሰረቱ ንጉዕዞ መከራን ስቃይን ክትመርፆ ናይ ግድን እዩ። ኢየሱስ ባዕሉ ኣነፂርዎ እዩ። ዕለት ዕለት መስቀልኩም ፁሩ፣ ፈተናታትኩም ፁሩ ይብለና። ነዚ ኣብ ግምት ብምእታው እምበኣር ድሕነትና ኣብ ክርስትያናዊ መንነት ኣቲና ክንነብሮ እንተ ደኣ ኮይንና ኢዮብ ፃድቕ ካብ ዝበሎ ጥቕሲ ክንወስድ ኢና። ኢዮብ 7:7፣ መፅሓፈ ኢዮብ ማለት እዩ። እሱ እንታይ ይብል? ህይወት ዓለም ውግእ እዩ ይብሎ። ወትሪ ግዜ ኣብ ውግእ፣ ኣብ ዓውደ ውግእ ኢና ንርከብ። ነዚ እናገጠምናዮ፣ እናሰዓርናዮ፣ እናለለናዮ ብሓድሽ ህይወት ክንነብር እናበልና ንምስጢራት ንመስቀል ክርስቶስ እናተዓተና ኣብ ናይ ሰላም ጉዕዞ ወይ ኣብ ናይ ሰላም ወንጌል ክንነብር ንኽእል ኢና። ድሕነትና ካብ መስዋእቲ ክርስቶስ እዩ ዝውለድ። ምክንያቱ ክርስቶስ እንተዘይስዋዕ፣ ክርስቶስ ኣብ መስቀል እንተዘይመውት፣ ክርስቶስ ስግኡን ደሙን እንተዘይሂበና፣ ክርስቶስ ምስጢራቱ እንተዘይሂበና፣ ክርስቶስ መንነት መስቀሉ እንተዘይርእየና ነይሩ፣ ምናልባት ንእግዚኣብሔር ክንርድኦ ኣፀጋሚ እዩ ዝኸውን። እዚ ከዓ እዚ ሒዝናዮ ዘለና ወንጌል ናይ ሰላም ወንጌል እዩ፣ ናይ ድሕነት ወንጌል እዩ፣ ናይ ዕርቂ ወንጌል እዩ። በዚ ዓንዲ ማእከል ዝኾነ ናይ ድሕነት መሰረት እምበኣር ከምቲ ኢሳያስ 53:5 ዝብሎ ንሕና ሰላም ምእንቲ ክንረክብ፣ ንሕና ድሕነት ምእንቲ ክንረክብ፣ ንሕና ቅሳነት ምእንቲ ክንረክብ፣ ንሕና ለውጢ ምእንቲ ክንረክብ መቕፃዕቲ ናብ ኢየሱስ ወረደ። በዚ መቕፃዕቲ እዚ ንሕና በቲ ስምብራቱ ሓዊና ይብል። ንሕና ኣይኮናን ተቐፂዕና። እቲ ኩሉ ናባና ክወርድ ዝነበሮ መቕፃዕቲ ምእንቲ ድሕነትና ቢሉ ተዓጊሱ ስለ ዝተቐበሎ በቲ ኣብ ልዕሊኡ ዝወረደ ስምብራት ንሕና ክንሓዊ ማለት በቲ ዘፍሰሶ ደም ክንሕፀብ፣ ሓደሽቲ ፍጡራት ክንከውን፣ ኣብ ድሕነት ክንመፅእ፣ ክርስትያናዊ መንነት ክወሃበና፣ መንነትና ከዓ ክንነብሮ ክርስቶስ ባዕሉ ዝገበሮ እዩ። እዚ ከዓ ሃዋርያ ጳውሎስ ኣብ ኤፌሶን ምዕራፍ 2:16 ዝብሎ እዩ። ነቲ ፅልኢ ኣብ መወዳእታ ኣብፂሕዎ ይብል። እቲ ኣብ መንጎ ኣዳምን እግዚኣብሔርን፣ እቲ ኣብ መንጎ ፀልማትን ብርሃንን፣ እቲ ኣብ መንጎ ሓጢኣትን ፅድቅን፣ እቲ ኣብ መንጎ ግዜያውነትን ዘለኣለምነትን ዝነበረ ፍልልይ ክርስቶስ ኣብ መስቀሉ ብምሕዋስ፣ ኣብ መስቀሉ ብምሟት፣ ብምሽንካር፣ እወ ኣብ መወዳእታ ኣብ ናይ ዕርቂ ድሕነት ኣብፂሕዎ። ስለዚ ናይ ዓሌት ሰብ ድሕነትን ትንሳኤን ንኩሉ ፍልልያት ክስዕርን ክሰግርን ኣኽኢልዎ እዩ። ንዑ እዩ ሃዋርያ ጳውሎስ ብክርስቶስ ዝኣምን ዘበለ ክፀድቕ፣ ምክንያቱ ኣይሁዳዊ ዝበሃል የለ፣ ግሪኻዊ ዝበሃል የለን ዝበሎ ካብዚ ተበጊሱ እዩ። እምበኣር ሰብ ንድሕነቱን ንክርስትያናዊ መንነቱን ንኸይነብር እንታይ እዩ እቲ ፀገም ተፈጢሩ ዘሎ ኢልና ክንሓስብ ናይ ግድን እዩ። እዚ ክምለስ ኣለዎ፣ ምክንያቱ ኣገዳሲ ነጥቢ ስለ ዝኾነ። ሰብ ኣበየናይ ኩነታት ይርከብ ኣሎ ኢልና ንሕሰብ። ሎሚ ዘለናዮ ዓለም፣ ምዕራባዊ ዓለም ይኹን ኣብ ሃገርና ይኹን ኣብ መላእ ዓለም፣ ኩሉ ሰብኣዊ ፍጡር ኣብ ምንታይ ይርከብ ኣሎ? ቀዳማይ ኣብ ዕግርግር፣ ካልኣይ ኣብ ናይ ሕልና ሕማም፣ ሳልሳይ መንፈስ ኣልቦነት፣ ራብዓይ ዓለማውነት፣ ሓምሻይ ምፍርራሕ ዝመልኦ ዘመን፣ ካልእን ካልእን ወዘተ ወዘተ ኢልና ክንሓስብ ንኽእል። ኣብዚ ጠሊቑ ስለ ዝርከብ ዘሎ ዝሓሸ ናብራ ረኺቡ ኣሎ ክበሃል ኣይከኣልን እዩ። መንፈስ ዕግርግር ካብ ምንታይ እዩ ዝመፅእ? ንእግዚኣብሔር ካብ ዘይምስዓብ። ናይ ሕልና ሕማም፣ ናይ ስጋ ሕማም ብሕክምና ክሓዊ ይኽእል እዩ። ናይ ሕልና ሕማም ግን ብሕክምና ኣይሓውን እዩ። ብእግዚኣብሔር ጥራሕ ክሓዊ ዝኽእል። መንፈስ ኣልቦነት፣ መንፈስ እግዚኣብሔር ዘይብልካ ምዃን፣ እግዚኣብሔር የለን ኢልካ ምእማን። እግዚኣብሔር ኣብ ህይወተይ ሓንቲ ነገር ኣይነበረ። እዚ ዝዓበየ ንወዲ ሰብ ሕማም ኮይንዎ ዘሎ፣ ንክርስትያናዊ መንነቱ ንኸይነብሮ፣ ንድሕነት ከየስተማቕር፣ ኣብ ክርስቶስ መንነቱ ከይርኢ፣ ንዘለኣለማዊ ህይወት ከይፅዋዕ ፀጊምዎ ዘሎ እዚ መንፈስ ኣልቦነት፣ መንፈስ ኣምላኽ ዘይብልካ፣ መንፈስ ዓለም ስጋ ሰይጣን ጼርካ ምኻድ ማለት እዩ። ዓለማውነት፣ ውፁእ ዓለማውነት ኣብ ፖለቲካ፣ ኣብ ዘይጠቅም ረብሓ፣ ኣብ ቢዝነስ፣ እግዚኣብሔር ዘይከብረሉ ናብራን ዓለም ዝኽተሎ ሞራላዊ ውድቀት፣ ኣብ ምፍርራሕ ዝመልኦ ዘመን፣ ኣብ ምሽቑራር፣ ኣብ ብኽያት፣ ኣብ ሞት፣ ኣብ ስደት ኣብዚ ንርከብ ኣለና። ስለዚ ሩፍታ ክህበና ዝኽእል ሓይሊ ስኢና። ነዚ ተስኢና እንተ ደኣ ኮይና እምበኣር ተመሊስና ካብ ክርስቶስ ክንብገስ ኣለና። ድሕነትና ከነስተማቕር ንደሊ እንተ ደኣ ኮይና ኣብ ክርስቶስ ክንምለስ የድሊ። መጽሓፍ ብሉይ ኪዳን ብፍላይ ትንቢት ኤርምያስ ምዕራፍ 29:13፣ ትንቢት ኤርምያስ 29:13 እንታይ ይብል? ክትደልዩኒ ኢኹም፣ እግዚኣብሔር ኢኹም ዝብል ዘሎ ንህዝቢ እስራኤል፣ ብምሉእ ልብኹም እንተ ደኣ ደሊኹምኒ ክትረኽቡኒ ኢኹም። ብምሉእ ልብና ዘይንደልየሉ ዘላ ምኽንያት ኣብ ዕግርግር ስለ ዘለና፣ ኣብ ናይ ሕልና ሕማም ስለ ዘለና፣ መንፈስ ኣልቦነት ስለ ዘለና፣ ዓለማውነት ስለ ዘለና፣ ካልእን ካልእን ስለ ዘለና ብምሉእ ልብና ረጊእና ንደልዮ ኣለና። እግዚኣብሔር ግን እንታይ ይብለና ኣሎ? ህድእ በሉ፣ ኣነ ኣምላኽ ምዃነይ ኣስተብህሉ። ስለዚ ክትደልዩኒ ኢኹም፣ ብሓቂ ብምሉእ ልብኹም እንተ ደኣ ደሊኹምኒ ክትረኽቡኒ ኢኹም። ኣብ ናይ ስግኣት ዕድመ ንነብር ከም ዘለና ንፈልጥ ኢና። ብዛዕባ ሰላም፣ ብዛዕባ ቅሳነት፣ ብዛዕባ ውሑስ ናብራ፣ ብዛዕባ ድሕነት፣ ብዛዕባ ምትእኽኻብ፣ ብዛዕባ ስድራ ቤት፣ ብዛዕባ ጽድቂ፣ ብዛዕባ ቤተ ክርስቲያን፣ ብዛዕባ እዚ ንዛረብ ኩሉ ግዜ። በቲ ካልእ ወገን ከዓ ኲናት፣ ውግእ፣ ክብሪ ሰብ ዝተረግጸሉ ንርኢ፣ ንዕዘብ። ብዙሕ ግዜ ኣብ ህይወትና ንመተኣማመኒ ዝኸውን ንድፊ ንሰርዕ። ሕጂ እውን ንንድፍና ዘፍርስ ካልእ ተጻባኢ ሓይሊ ይጎንፈና እሞ ተስፋ ንቐብጽ። ተወዲኡ እዚ ዓለም እዚ፣ ህይወት የብልናን ኣብ ምባል ከዓ ንበጽሕ። ምእንቲ እዚ ትርጉም ምፍጣርናን ምድሓንናን ክርስትያናዊ መንነትናን ኣብ ዓለም ብግቡእ ምእንቲ ክንነብሮ፣ እቲ ነዚ ዓለም እዚ ቁልፊ ኮይኑ ሒዝዎ ዘሎ ሕማቕ ተግባራት ብምሉኡ ክንዝርዝሮ የድሊ። ብተወሳኺ ሰባት ሎሚ ብዛዕባ እምነቶም፣ ብዛዕባ ድሕነቶም፣ ብዛዕባ ስድርኦም፣ ብዛዕባ ቤተ ክርስቲያኖም፣ ብዛዕባ መጻኢ ህይወቶም ንኸይሓስቡ ዓንቂጽዎም ዘሎ ነገራት እንታይ እዩ? እስከ ንርኣዮ። ኣብ ግዜና ብዙሓት ሃገራት ፖለቲካዊ ናጽነት ረኺበን ኣሚነን። እዛ ዓለም እዚኣ ሕጉስቲ ቦታ ናይ ነፍሲ ወከፍ ሰብ ክትከውን ይግባኣ እዩ ብምባል ከዓ ተመንየን። ዝሓሸ ናብራ ንምንባር ናይ መንግስቲ መራሕቲ የድልዩና እየን ኢለን ዓለም ብፍልስፍናኡ ስለ ዘእመነን ኣምሳያኡ መራሕቲ ክህልወን ተመንየን ረኺበን። ፖለቲካዊ ናጽነት ረኺበን እንተኾነ ዝሓሸት ዓለም ኣይረኸባን። እንታይ እቲ ጸገም? እግዚኣብሔር ዘይተሓወሶ ነገር ኩሉ ናይ ጥፍኣት ጥፍኣት ስለ ዝኾነ እዩ። እዚ ኩነት እዚ እግዚኣብሔር ባዕሉ እንታይ ይብለና ኣሎ? ድለዩኒ ብህይወት ክትነብሩ ኢኹም። ሲቪላውያን ንኹን፣ ፖለቲከኛታት ንኹን፣ ሃይማኖተኛታት ንኹን፣ ዓለማውያን ንኹን እግዚኣብሔር የድልየና እዩ። ምኽንያቱ ፈጣሪ ዘይብሉ ህይወት ኩሉ ናይ ከንቱ ከንቱ እዩ። የሱስ ባዕሉ ኣብ ወንጌሉ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም እዩ ዝብል። ብዘይ ብኡ ሓንቲ ክንገብር ዘይንኽእል እንተ ደኣ ኮይንና ስለምንታይ ኢና ኣብ ከምዚ ዝኣመሰለ ሓሸውየ፣ ኣብ ከምዚ ዝኣመሰለ ጥፍኣት፣ ኣብ ከምዚ ዝኣመሰለ ብዛዕባ ድሕነትና ዘይንሓስብ፣ ብዛዕባ መጻኢ ህይወትና ዘይንሓስብ፣ መወቲ ምዃንና ፈሊጥና ንዘለኣለማዊ መንግስቲ ምስ ኩሎም ቅዱሳን ምስ ድንግል ማርያም ክንነብር ዘይንደሊ ስለምንታይ እዩ? ብድሕነትና ንጻወት፣ በነባብራና ንጻወት ንርከብ ዘለና። ነዚ ተረዲኡ ቅዱስ ኣውጉስጢኖስ እንታይ ኢሉ? ልብና ንዓኻ ክሳብ ዝረክብ ፍጹም ዕረፍቲ የብሉን። ወዲ ሰብ ኩሉ ግዜ ኣብ ዕግርግር እዩ ዘሎ። ልቡ ዕረፍቲ የብሉን። ይናወጽ፣ ይርበሽ፣ ይኣቱ፣ ይወጽእ። እንታይ ስለ ዝኸውን ዘሎ እዩ? ልብና ህድኣት ዝህቦ እግዚኣብሔር በይኑ ጥራሕ እዩ። ቅዱስ ዳዊት ከምኡ ኢሉ፣ ልበይ ህድኣት ዝረክብ ኣባኻ ጥራሕ እዩ ኢልዎ። ስለዚ ንሕና እውን ሎሚ ኣሕዋተይን ኣሓተይን ልብና ህድኣት ዝረክብ ኣብ እግዚኣብሔር እንተተመሊስና እዩ። ስለዚ ድሕነትና ብክርስትያናዊ መንነትና ክንነብሮ እንተ ደኣ ፈቲንና ጥራሕ ኢና እቲ ኩሉ ምስ እግዚኣብሔር ሕጉስ ህይወትን ሰላምን መስተርሆትን ቅሳነትን ዘለዎ ንጹር መጻኢ ዘለዎ ኣብ ፍቕርን ተኣማንነትን ንሰባት እውን እናሓገዝና ክንነብር ንኽእል። ቅዱስ መጽሓፍና ብፍላይ ብዛዕባ እግዚኣብሔር ዝተባህለ ኣተሓሳስባ እንተ ደኣ ርኢና ኣብ ጥበብ ሰሎሞን ምዕራፍ 12 15 19፣ ጥበብ ሰሎሞን ምዕራፍ 12 15 19 ስዕብ ንረክብ። ብዛዕባ እግዚኣብሔር ሰሎሞን ይምስክር። እንታይ ይብል? ኣብ ሓይልኻ ብምትእምማን ክቕጻዕ ንዘይግብኦ ሰብ ቀጺዕካ ኣይትፈልጥን። ኦ እግዚኣብሔር፣ ጽንዓትካ መበቆል ፍትሒ እዩ። ኣብ ልዕሊ ኩሉ ጎይታ ስለ ዝኾንካ ድማ ንኹሉ ብምሕረት ተኣልዮ። ምሕረት ትገብረሉ ማለት እዩ። በቲ ዝገበርካዮ ነገራት ሰብ ቅኑዕን ሕያዋይን ኩሉ ሕያዋይ ክኸውን ንህዝብኻ ምሂርካ ኢኻ። ንህዝብኻ ድማ ካብ ሓጢኣቶም ከም ዝንስሑ ብምግባር ዓቢ ተስፋ ሂብካዮም ይብል። ስለዚ እዚ እዩ እግዚኣብሄር ናትና፣ ኣምላኽና ንብሎ፣ ፈጣሪና ንብሎ፣ መድሓኒና ንብሎ፣ ኣብ መስቀል ተሰቒሉ ደሙ ኣፍሲሱ ዝዓደገና ንብሎ። እዚ እዩ ዝገብር። መቕፃዕቲ ዘይፈቱ፣ ፅኑዕ፣ መበቆላዊ ኣምላኽ፣ ፍትሓዊ ኣምላኽ፣ ጎይታ ኩሉ፣ መጋቢ ኩሉ፣ ሓላይ ኩሉ፣ ምሕረት ክህብ ደስ ዝብሎ ኣምላኽ፣ ማንም ሰብ ክጠፍእ ባህ ዘይብሎ ኣምላኽ፣ ብዝገበርናዮ ድኻምነት ከይተፀባፀበ ናብ ቅንዕናን ሕያውነትን ዝመልሰና፣ ከመይ ንሱ ሕያዋይ ስለ ዝኾነ። ወትሩ ግዜ ንህዝቡ ክምህር፣ ካብ ፀልማት ናብ ብርሃን፣ ካብ ሞት ናብ ህይወት፣ ካብ ግዜያውነት ናብ ዘለኣለምነት፣ ካብ ሓጢኣት ናብ ፅድቂ ዝመልስ ኣምላኽ፣ ካብ ፃድቃን ሓጥኣን ዘፍቅር ኣምላኽ፣ ካብ ሓጢኣትና ተነሲሕና ሓድሽ ህይወት ክንነብር ተስፋ ዝህብ ኣምላኽ፣ መንግስተ ሰማይ ከም ዘሎ ዘበስር ኣምላኽ፣ ነዚ ከመይስ ከመይ ኮይና ዘይንኽተሎን ዘይነምልኾን? ሎሚ እምበኣር እግዚኣብሄር ደጋጊሙ ድለዩኒ ብህይወት ክትነብሩ ኢኹም ይብለና። ስለዚ ክንደልዮ ናይ ግድን እዩ፣ መንነትና ስለ ዝኾነ። ከምቲ ንሽምና፣ ንህይወትና፣ ንስድራና፣ ንዓድና፣ ንኩሉ ሰብ እነኽብሮ፣ ናቶም ጥፍኣት ዘይንምነ፣ ብዛዕባ ጥፍኣት ገዛእ ርእስና ከዓ ክንምነ የብልናን። ወትሪ ግዜ ኣብ ቅድሚ እግዚኣብሄር ብትሕትና፣ ብፀሎት፣ ብተኣማንነት፣ ብመንፈሳውነት፣ ቤተክርስትያን ብምምልላስ፣ ቃል ኣምላኽ ብምስማዕ፣ ብምቑራብ እንተ ደኣ ንመላለስ ኮይና፣ ኣብ ልዕሌና ዋላ ሓደ ሓይሊ ስልጣን የብሉን። እግዚኣብሄር እዩ ዝጓስየና። ቅዱስ ዳዊት ነዚ ፈሊጡ እዩ፣ እግዚኣብሄር እዩ ዝጓስየኒ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ የህድኣ። ድሕነትና ኣብቲ ብኣእምሮን ብስነ ምግባርን ሞራልን ዝምራሕ ስርዓት ሕብረተሰብ ዝተመስረተ ክኸውን ኣለዎ። እዚ ከዓ ግብርን ሓበራዊ ግዴታን እዩ። ኣብቲ ናይ ኩሉ ህላዌ ቀዳማይ ምንጪ ቀንዲ ሓቅን ዝለዓለ ከዓ እግዚኣብሄር ስለ ዝኾነ፣ ነዊሕ ሰራውሩ ዝሰደደ ምዃኑ ክርድኣና ኣለዎ። ዝኸበርኩም ብክርስቶስ ኣሕዋትን ኣሓትን፣ በዚ መሰረት እግዚኣብሄር ኣምላኽና ድሕነትና ብምልኣት ከነስተማቕርን ክንሰምዕን ከነስተውዕልን ይደልየና ኣሎ። ኣብ ቃሉ ማለት ኣብ ቀዳማይ ነገስት ምዕራፍ 18:21 እንታይ ይብል? ኦ ህዝበይ፣ ክሳብ መዓስ ኢኹም ናብ ክልቲኡ ወገን እትሕንክሱ? እግዚኣብሄር እንተ ደኣ ኮይኑ ኣምላኽኩም ደድሕሪኡ ሰዓቡ፣ ወይ ከዓ ባዕልኻትኩም ዝፈጠርኩሞም ጣዖታት እንተለውኹም ንዓታቶም ሰዓቡ። ኣነፂሩ ይነግረና ኣሎ። ንህዝቢ እስራኤል ኣቐዲሙ ዝሃቦ መምርሒ ከዓ ንሱ እዩ። ማይን ሓውን ቀሪበልኩም ኣለኹ፣ ኣብ ደስ ዝበለኩም ኢድኩም ምለሱ ኢሉ። ሓዊ ንመልስን ኢና፣ ናብ ማይ ኢና ንወስድ። ማይ ህይወት እዩ፣ ምንጪ እዩ፣ ዘዝሕለና፣ ዝሓፅበና፣ ዘፅርየና፣ ርውየት ዝህበና ክንዲ ዝኾነ። ስለዚ እዚ ማይ እዚ ምንጪ ድሕነት እዩ። እቲ ምንጪ ድሕነት ከዓ ሃብታት መንፈስ ቅዱስ እዩ። ስለዚ እግዚኣብሄር ሎሚ ብወዱ የሱስ ክርስቶስ ኣብ መስቀል ከድሕነና እንከሎ፣ ንክርስትያናዊ መንነትና ምእንቲ ክሳብ ዘለኣለም ክሳብ ዕለተ ሞትና ምእንቲ ክንነብሮ እዩ። ንስኻ ንስኺ ክሳብ ሞት እሙን ኩን፣ ኣኽሊል ዓወት ክህበካ እዩ ዝበለ ኣምላኽ ዘየጣዕስ ኣምላኽ እዩ። ስለዚ ናብኡ ገፅና ክንመልስ የድልየና፣ ናብ ፈጣሪና ክንመልስ የድልየና። ኩነታትና በቲ ሓደ ወገን ዘሰክፍን ዘጨንቕን እኳ እንተመሰለና፣ በቲ ሓደ ወገን ግን ናብ ፈጣሪና ትውክልቲ ክንገብር፣ ኣብ ፈጣሪና ክንውከል፣ ነቲ ቅዱስ ዳዊት ኣሽሓት ዓመታት ይገብር ዝዘመሮ ዓቢ መዝሙር፣ ማለት ረድኤትና ካብ ሰማይ ምድርን ዝፈጠረ እግዚኣብሄር እዩ ዝመፅእ ክንብል ኣለና። ባዕሉ ዳዊት ሓቲቱ፣ ረድኤተይሲ ካበይ እዩ ዝመፅእ ኢሉ ሓቲቱ። ባዕሉ ከዓ መሊስዎ፣ ምስ ዝተባህለ፣ ምስ ጸለየ፣ ትሕት ምስ በለ ቅድሚ እግዚኣብሄር ምስ ሰገደ፣ ኦ እግዚኣብሄር ረድኤተይ ካባኻ፣ ካብቲ ሰማይ ምድርን ዝፈጠርካ ኣምላኽ ካብኡ ጥራሕ ዝመፅእ። ረድኤትና ካብ ሰብ ክመፅእ ኣይክእልን። ድሕነትና ካብ ሰብ ክመፅእ ኣይክእልን። ለውጢ ካብ ሰብ ክመፅእ ኣይክእልን። ኩሉ ግዜ ኣብ ክርስትያናዊ ናብራ ድሕነት ዝህብ፣ ለውጢ ዝህብ፣ ፈውሲ ዝህብ፣ ምሕረት ዝህብ፣ ቅድስና ዝህብ፣ ፅድቂ ዝህብ እግዚኣብሄር በይኑ እዩ። ነዚ እግዚኣብሄር እዚ ሎሚ ኣብ ህይወትና ቦታ እንተዘይሂብናዮ፣ ብህይወትና ንፃወት ሰባት ምዃንና ክርድኣና ኣለዎ። ከምቲ ወትሪ ግዜ ዝብሎ ኣነ፣ እግዚኣብሄር ኣብ ህይወትና ዘይከብር እንተ ደኣ ኮይኑ፣ ኩሉ ጓሓፍ ይኹን፣ ጉድጓድ ይእቶ። ዋላ ንሕና እውን እግዚኣብሄር ክፅዋዓና ክንሓቶ ኣለና። ምኽንያቱ ብእግዚኣብሄር ዋጋ ዕዳጋ የለን። እግዚኣብሄር እዩ ፈጢሩና፣ ንዑ ኢና ነምልኽ፣ ንዑ ኢና ንኽተል፣ ንዑ ኢና ንስዕብ፣ ንሱ ዝበለና ኸ ኢና ንገብር። ባዕሉ ኸ ኢልና እዩ። እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ህይወት ዘለኣለም ክወርስ እዩ። ድሕሪ ዘይንሰምዕ ኮይና፣ ድሕሪ ዘይንእዘዝ ኮይና ኸ ኣይንወርስን ኢና ማለት እዩ። ስለዚ ክርስትያናዊ ጉዕዞና ምስ ቤተ ክርስትያን ሓቢርና ንህዝብና ኣብ ጸሎትን እምነትን ክምለስ፣ ቅድሚ ኩሉ ሰብኣዊ ትውክልቲ ከነጉድል፣ ሙሉእ ቀልብናን መንፈስናን ናብቲ ካህሊ ኩሉ ኣምላኽ ከነቕንዕ፣ ንህዝብና ኣማለድቲ ኮይንና ክንነብርን ናብ መንፈስ ሓቅን ክርስትናን ክንመልሶ እዋናዊ ካብ እግዚኣብሔር ዝወሃበና ዘሎ ምልክት እዩ። በዚ ስዕብ መስመር ከዓ ንእግዚኣብሔር ዝያዳ ኣኽቢርናዮ ክንሓልፍ የድሊ። ክርስትያን ዝብል መፀውዒ ዝሓዘ ፍጡር እምበኣር ኣብዚ ምድሪ እዚ መንነቱ ኣፀቢቑ ክርዳእ ኣለዎ። ነዚ መንነቱ ክነብሮ ከዓ እዩ ተፀዊዑ። ሎሚ ከምቲ ኣቐዲመ ዝበልክዎ ኩሉ ዓለም ኣብ ናይ ምንባር ወጥሪ፣ ኣብ ናይ ምንባር ምርጫ ዝርከብ፣ ቋንቋኡ ዘይስምዓሉ፣ ድሌቱ ብንፁር ዝርድኣሉ፣ ዝመርሖን ዝሕግዞን ዝሰኣነ፣ መንገዲ እግዚኣብሔር ዝሕብሮ ዘይብሉ፣ ከም ውፅኢቱ ድማ ብቕኑዕ ይኹን ብዘይቅኑዕ ብይመስለኒ ወይ ከዓ ግዱድ ምርጫ እምነቱን ስፍራ ድሕነቱን ክሳብ ምግዳፍ ዝሳቐ ዘሎ ህዝቢ እዩ ዘለና ኣብ ዓለም። ስለዚ ኣብዚ ናይ ጭንቀት፣ ናይ ፀቕጢ፣ ናይ ወጥሪ ዘሎ ህይወት እምበኣር ሓራ ዘውፅእ ኢየሱስ እዩ። ክንዝምር ኮንና ከምኡ ኢና ንዝምር፣ ብኢየሱሰይ ሓራ ወፅየ፣ በቲ ደሙ ሓራ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ኣብ መስቀል ኣድሒኑኒ ኢልና ኢና ንዝምር። ስለዚ ናይ ምንባር ወጥሪ ከም ዘለና ርግፅ እዩ። ምርጫታት ክንመርፅ ንጓየሉ ዘመን እዩ። ቋንቋና ዝስምዓሉ ሰብ ክሰምዓና ክእል የለን። ድሌትና፣ ሓሳባትና ብንፁር ዝርድኣልናን ዝመርሓናን ስኢና ኣለና። ልዕሊ ኩሉ ካብ መንገዲ እግዚኣብሔር ዝሕብረና እውን ስኢና ኣብ ኮለል ንነብር ኣለና። ከምቲ ቃኤል ንሓዉ ኣቤል ምስ ቀተለ፣ እወ፣ ኣብ ዕግርግር ዝኣተወ ደም ዝሰተየ ሰብ ወትሪ ግዜ ናዕነነየ እዩ ዝነብር። መርገም ወላዲ ዘለዎ ሰብ ከዓ ናዕነነየ እዩ ዝነብር። ስለምንታይ? መርገም ወላዲ ናይ እግዚኣብሔር፣ መርገም ወለዲ ናይቶም ዝፈጠሩና እውን እንድሕር ደኣ ኣለና ኮይኑ ክቐንዓና ኣይክእልን። ስለዚ ኣብ ቅንዕና ክንምለስ የድሊ። ድሕነትና ዋጋ ዕዳጋ ዝኣቱ ኣይኮነን። ክርስቶስ ነዚ ኩሉ ዝጠቕሶ ዝፀናሕኩ ሓጢኣት ተሰኪሙ እዩ ኣብ መስቀል ሞይቱልና። ስለዚ ብክርስትያናዊ መንነት ድሕነትና ክንነብሮ የድሊ። ስለዚ ሎሚ ኣብዚ ንነብሮ ዘለና ዓለም መጀመርያ ክርስትያን ምዃንና ከሐጉሰና ኣለዎ። ክርስቶስ ቤተ ክርስትያን መስሪቱ ከም ዝሃበና፣ ሃዋርያት መራሕቲ ኮኑ ከም ዝሃበና ከሐጉሰና ኣለዎ። ቅዱስ መፅሓፍ ስለ ዝሃበና ከሐጉሰና ኣለዎ። ሸውዓተ ምስጢራት ከም ዝሃበና ከሐጉሰና ኣለዎ። ቅዳሴ ስለ ዝሃበና ከሐጉሰና ኣለዎ። ኣሕዋትን ኣሓትን ምእመናንን ከማና ኣብ ቤተ ክርስትያን ተኣኪብና ክንፅሊ ወላዲት ኣምላኽ ኣደ ስለ ዝሃበና ከሐጉሰና ኣለዎ። ካብዚ ወፃኢ እንታይ ዓይነት ታሕጓስ ክህሉ ይኽእል? እምበኣር ነዚ ክንሓስብ ሎሚ እግዚኣብሔር ይዕድመና ኣሎ። እግዚኣብሔር ኣምላኽ ናይ እምነት ስፍራና ከይንሓድግ ኢሉ ኣቐዲሙ ከም ክርስትያን መጠን መንነትና ኣፍሊጡና እዩ። ክርስትያናዊ መንነትና እንታይ እዩ? ቀዳማይ ጴጥሮስ 2:9፣ ንስኻትኩም ዕብየት ናይቲ ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ ንጉስ ካህናት፣ ቅዱስ ህዝቢ፣ ጥሪት ኣምላኽ ኢኹም። ኣርባዕተ እየን መንነትና። ሕሩይ ወለዶ ኢና፣ ክርስቶስ ዝተበጀወና ኢና። ናይ ንጉስ ካህናት ኢና፣ ዘለኣለማዊ ንጉስ ኢየሱስ ካህን ንሱ እዩ። ቅዱስ ህዝቢ ኢና፣ ምኽንያቱ እግዚኣብሔር ዝተበጀወና ኢና። ጥሪት ኣምላኽ ኢና፣ ጥሪት ዲያብሎስ ኣይኮነ። እዚኣ እታ መንነትና። እዚኣ ኸዓ ኣብ ድሕነትና ኣትያ ኣላ። ድሕነትና ብክርስትያናዊ መንነትና ንንበሮ ክንብል ኮለና፣ መጀመርያ ሕሩይ ወለዶ ምዃንና ንፍለጥ። ናይቲ ዘለኣለማዊ ንጉስ ካህናት ኣገልገልቲ ምዃንና፣ ቅዱስ ህዝቢ ምዃንና፣ ጥሪት ኣምላኽ ምዃንና ክንፈልጥ የድሊ። ስለዚ ነፍስና፣ ህይወትና፣ ክርስትናና ማንም ዝፃወተሉ፣ ዓለም ስጋ ሰይጣን ዝዕንድርሉ ክኸውን የብሉን። ልብና ንእግዚኣብሔር ዝተገዝአ፣ ንእግዚኣብሔር ቀዳምነት ዝሃበ እንተ ደኣ ኮይኑ፣ ንኩሉ ሰብ ከነፍቅርን ክንሓልን ሽዑ እዩ ዝመፅእ። ኩሉ ብእግዚኣብሔር እዩ ዝወሃበና። ኢየሱስ ከዓ ኣነፂሩ ነጊሩና እዩ። መጀመርያ መንግስቲ ኣምላኽን ጽድቁን ድለዩ፣ ካልእ ክውስኸኩም እዩ። መጀመርያ ንእግዚኣብሔር እሞ ንድለዮ። መጀመርያ ንክርስቶስ እሞ ንድለዮ፣ ስለቲ ዘድሓነና እሞ ንስዓቦ። ድሕሪኡ ኩሉ ኩሉ ክውስኸና እዩ። እምበኣር ክርስቶስ ዘምፅኦ መስቀል ድሕነት ናይ ህይወትና ምስጢር እዩ። ኣስተንቲንካ ዘይብፃሕ፣ ጠሚትካ ዘይፅገብ እዩ መስቀል ክርስቶስ። ኣስተማቒርካ ዘይውዳእ ምንጪ ጸጋታት እዩ። መስቀል ክርስቶስ ንዓና ዋልታና፣ ዕርድና፣ ተስፋና፣ መጸናኒዕና፣ ናይ ድሕነት ኣርማና፣ ዕላማና፣ ትምክሕትና፣ መንገድና፣ መሳልልና፣ ጽድቅና እዩ። እዚኣ እታ ክርስትያናዊ መንነትና። መስቀል ጼርና ክንከይድ ከለና፣ መስቀል ኣብ ኣባይትና ክንሰቅል ከለና፣ መስቀል ኣብ ኣእዳውና ክንሕዝ ከለና፣ መስቀል ክንሳለም ከለና፣ እዚ መስቀል ክርስቶስ እዚ ድሕነት ዘምጽአ ናይ ክርስትያናዊ መንነትና ከኣ ክንነብሮ ዘለና መንነት መረጋገጺ ዋልታናን ዕርድናን ተስፋናን መጸናኒዕናን እዩ። ብኻልእ ወገን ከ ንዑ ብምሓዝና ናይ ድሕነት ኣርማና እዩ። ነፍሲ ወከፍ ዘዝሰምዖ ነንዑ ዝሰማምዖ ኣርማታት ይገብር። ናትና ኣርማ ክርስቶስ እዩ። መስቀል ክርስቶስ እዩ ኣርማና። ትምክሕትና እዩ፣ መንገድና ኸዓ እዩ፣ መሳልልና እዩ፣ ኣስካላና እዩ ማለት እዩ። ንሰማይ ዘብጽሓና እዚ መስቀል እዚ እዩ። ጽድቅና ኸዓ እዩ። ንዑ ተሳሊምና ብኡ ተዓቲብና ኢና ንነብር። በስመ ኣብ ወወልድ ወመንፈስ ቅዱስ ክንብል ኮና ስላሴ ኢና ንጽውዕ፣ ብመስቀል ኢና ንዕተብ። ስለዚ ንመስቀል ነፍቅሮ፣ ኣፍቂርና ብፍቕሪ ነስተማቕሮ። ለውጢ ናይ ህይወት ክንገብር እንከሎና ብርግጽ ኣብ ዓውደ ኲናት ኣብ ናይ ምንባርን ዘይምንባርን ስለ ንርከብ በቲ ኣብ መንፈሳዊ ውግእና ዝሕግዘና ኢየሱስ እናተኣመንና ኣጽዋርና ከነተዓራሪ ኣደልዲልና ክንሕዝን የድልየና ኣሎ። ኢሳይያስ ኣብ ምዕራፍ 56 1 2 እንታይ ይብል? ፍትሒ ሓልዉ ቅኑዓት ድማ ኩኑ፣ ከመይ ምድሓነይ ቀሪቡ እዩ። ነቶም ንሰንበት ከየርክሱ ዝጥንቀቑ፣ እከይ ከይገበሩ እውን ኢዶም ዝእክቡ፣ ነቶም ክፉእ ዘበለ ዘይገብሩ ክባርኾም እየ። ሪኢኹም ኣሕዋተይ፣ ንጹር እዩ ናይ ኣምላኽ መልእኽቲ። ፍትሒ ግበሩ፣ ፍትሒ ሓልዉ፣ ቅኑዓት ከኣ ኩኑ። ኣብ ቅድሚ ሰብ ቅኑዓት ኮይና ንንበር፣ ተራ ሰብ ኮይና ንንበር። ከመይ ምድሓን እግዚኣብሔር ቀሪቡ እዩ። ንሰንበት ኣይነርክሳ፣ ንጠንቀቐላ፣ እከይ ኣይንግበር፣ ኣእዳውና ንኣክብ። ኣብ ክፉእ ዘበለ ካብቶም ካብ እግዚኣብሔር ከርሕቑና፣ ኣምላኽ የለን ዝብሉና ሰባት ሕብረት ኣይሃልወና፣ ንውጻእ ካብኦም። እዚ እንተ ደኣ ጌርና እግዚኣብሔር እንታይ ይብለና ኣሎ? ክባርኸኩም እየ። እግዚኣብሔር ካብ ነፍሲ ወከፍ ፍጡር ዝደልዮ ዘሎ እሩም ህይወትን ተኣማንነትን ክህልዎ ከኣ ነዚ ሓሳብ እዚ እዩ ዘነጽረልና ዘሎ። ስለዚ ኣብ መወዳእታ ክብሎ ዝደሊ ንእግዚኣብሔር ምግልጋልን ምምላኽን ኣብ ህይወትና ቀዳማይ ጉዳይ ክኸውን ኣለዎ። እግዚኣብሔር ምግልጋልን ምምላኽን ኣብ ህይወትና ቀዳማይ ጉዳይ ክኸውን ኣለዎ። ብዘይ እግዚኣብሔር ካልእ ህይወት ከም ዘይብልና ተገንዚብና ኸኣ ነቲ ቤተ መቕደስ ዝኾነ ልብና ንፈጣሪኡ ክግዛእ ክንብርከኽ ኣብ ትሕቲ ጎይትነት ክርስቶስ ክመላለስ እናሰናዶና ፍቓድና ንመንፈስ ቅዱስ እናግዛእና ጸሎትና ግዜኡ ሓልዩ ከም ዝምለስን ክብሪ ለቢስና ድማ እቲ ንደልዮን ንምነዮን ክኸውን ከም ዝኽእል ክንፈልጥ የድልየና ኣሎ። እግዚኣብሔር ነፍሲ ወከፍና ኣብዚ እዋን እዚ ዘስምዖ ዘሎ እዋናዊ ተስፋ ኸኣ ኣሎ። ጽናዕ፣ ትባዕ ኢለ እንደ ኣዘዝኩኻን፣ ኣነ እግዚኣብሔር ኣምላክ ካብ ትኸዶ ዘበለ ምሳኻ እየ እሞ ኣይትፍራሕ ኣይትሸበር። ኦኬ፣ እዚ እዩ ዋና ነገር። ንጽናዕ፣ ንትባዕ። ኣብቲ ጸልማታዊ ናብራ፣ ኣብቲ ሽግር መከራ ዝበዝሖ፣ ኣብቲ ሞትን ስደትን ወጮ ተኸዲንና ነእውየሉ፣ ተስፋታት ንስእነሉ እግዚኣብሔር ጎኒ ጎንና ኣሎ። ኣምላኽ ምሳና እንተሎ ኸኣ ዝቃወመና ሓይሊ የለን። እሞ እንታይ ንግበር? ኤርምያስ ነቢይ ምላሽ ኣለዎ ነዚ። መንገድና ንተዓዘብ እሞ ንመርምሮ፣ ናብ እግዚኣብሔር ኣምላኽና ንመለስ። እዚኣ እታ ትድለ ዘላ ሎሚ። መንገድና ንተዓዘብ፣ ኣበየናይ መንገዲ ኣለና? ካብ ጎደና፣ ካብ ሓዲድ ወፂና ከይንኸውን። ንመርምሮ፣ ንርኣዮ። ምስ ረኣናዮ፣ ምስ ነፈናዮ፣ ናብ እግዚኣብሔር ኣምላኽና ንመለስ። ኣምላኽና ልክዕ ከምቲ ጥፉእ ወዲ ካብ ኣቦኡ ወፂኡ ሃዲሙ ክምለስ እንከሎ ኣቦኡ ሓቒፉ ዝሰዓሞ እሞ፣ እስከ ልብሲ ግበሩሉ፣ ቀለቤት ግበሩሉ፣ ንብላዕ ንተሓጎስ ዝበለ እግዚኣብሔር ከኣ ልክዕ ናብ ቤቱ ክንምለስ ከለና ከምኡ ገይሩ እዩ ዝቕበለና። ዝኹንነና ኣምላኽ ኣይኮነን። ኣበይ ነርካ፣ ኣበይ ጸኒሕካ፣ ኣበይ ጸኒሕኪ ዝብል ኣምላኽ ኣይኮነን። ተጣዒስና እንድሕር ደኣ ተመሊስናዮ፣ እወ፣ ብሓርነት ዘንብረና እዩ። ወዲ ክርስትና ወዲ ሓርነት እዩ። ሓርነቱ ክምንጠል ሰማያዊ ኣቦኡ ከቶ ኣየፍቅድን እዩ። ሓርነትና ድሕነትና ማለት እዩ። ብዝኾነ ክምንጠል ኣይፍቅድን እግዚኣብሔር። ገላትያ 5:1። ድሕነትና ከይምንጠል እቲ እግዚኣብሔር ዝሓተና ዘሎ መሰረታዊ ሕቶ ነስተውዕሎ። መንገድና ንተዓዘብ እሞ ንመርምር፣ ናብ ኣምላኽና ንመለስ እቲ ሕቶ። ስለዚ ኣብዚ መከራ እዚ ዝርከቡ ኣሕዋትን ኣሓትን ክንጥምቶም፣ ኣብ ከቢድ ናይ ህይወት ስቓይ ማለት ኣብ ሕማም፣ ኣብ ማእሰርቲ፣ ኣብ ባርነት፣ ኣብ ጽሞና፣ ኣብ ዝኽትምና ዘለዉ ኣሕዋትናን ኣሓትናን ኣቦታትናን ኣዴታትናን ክንጥምቶም፣ ጸግዒ ክንኮኖም፣ ሓቢርና ምስኦም ክንጽሊ፣ ኣጆኹም ክንብሎም፣ ናብ ድሕነት ከነምጽኦም፣ ኣብ ተስፋ ቁርጸት፣ ኣብ ሓሹሽ፣ ኣብ ሕማቕ ወልፊ፣ ካብ ስድራ ቤት ወጻኢ ዝነብሩ፣ ኣብ ሓዳር ሰንከልከል ዝበሉ፣ ኩሎም እዚኦም እውን ከይነዓቕናዮም ኣብ እግዚኣብሔር ጸሎት ክነምጽኦም፣ ድሕነት ከስተማቕሩ፣ ንክርስትያናዊ መንነቶም ክነብሩ ዘይተሓለለ ጻዕሪ ይጽበየና ኣሎ። በዚ መሰረት ጽንዓትና መንነትና እዩ። መንነትና ድሕነትና እዩ። ድሕነትና ኸዓ ክርስትያናዊ ኣነባብራና እዩ። ነዚ ኣብ ክብሪ ኣምላኽ ዘሳትፈና መንነት እምበኣር ተስፋ መንፈስ ቅዱስ ሂብና ተሓቲምናሉ ስለ ዝኾንና፣ ምልኣት ህያባቱ ዘወፍየልና ኣምላኽ እምነትን ትብዓትን ክህበና ደጋጊምና ከም ቅዱስ ጳውሎስ ተዓጢቕና ክንልምኖ የድልየና። ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ። ብህይወት እንተነበርኩ ናይ ክርስቶስ እየ፣ እንተሞትኩ ናይ ክርስቶስ እየ ዝበሎ ሃዋርያ ጳውሎስ፣ እዚ ቃና፣ ቅኒት፣ ድምፂ እዚ ድምፅና ክኸውን ብትብዓት ንክርስቶስ መንነትና ገሊፅና ክንነብር፣ ኣብ ክርስትያናዊ መንነትና ዓሚቕ ርድኢት ክህልወና፣ ክርስቶስ ኣብ መስቀል ሞይቱ ዘፍሰሶ ደም ዝሃበና ድሕነት ከዓ ኣብ ዋጋ ዕዳጋ ከይኣተና ብእምነት ብምትንሳእ፣ ኣምላኽና ንስኻ ትሕሸና፣ ንዓኻ ንደሊ ኣሎና፣ እግዚኣብሔር ከም ቀደምካ ኢኻ ክንብሎ ከይተሰከፍና ኣሚንና ኣብ ህይወትና ክሰርሕ ንእግዚኣብሔር ንጸበዮ። እዚ ንገብር እንተ ደኣ ኮይንና፣ እግዚኣብሔር ሎሚ ብዓይኒ ምሕረት ጠሚቱ ብፍቕሪ ተንከባኺቡ ንደልዮን ንምነዮን ውሳጣዊ ሰላምን ህድኣትን ሂቡ ኣብዘን ቁሩብ መዋእል ህይወትና ዕድመን ጥዕናን ጸጋን ምሕረትን ፈውስን ድሕነትን ሂቡ ከሰልየናን ኣብ መወዳእታ ከዓ ናብ ዘለኣለማዊ መንግስቲ ብክብሪ ኣኽሊል ዓወት ሂቡ፣ ኣንታ ሕያዋይ ኣገልጋሊ፣ ኣንቲ ሕያወይቲ ኣገልጋሊት፣ ኣንቶም ሕያዎት ኣገልገልቲ ኣብ ውሑድ እሙን ኮንኩም ኢኹም እሞ ሎሚ ናብ ታሕጓስ ጎይታኹም እተው ኢሉ ኣኽሊል ዓወት ክህበና እግዚኣብሔር ኣምላኽና ቅዱስ ፍቓድ ይኹነልና። እግዚኣብሔር ዝተመስገነ ይኹን። ንኩልኻትኩም ከዓ እግዚኣብሔር ይባርኽኩም። ዘለኣለማዊ ዝኾንካ እግዚኣብሔር ኣምላኽና ስለዛ ግዜ ዝሃብካና ነመስግነካ ኣሎና። ኣምላኸ ብሩኽ መዓልቲ ውዒልካና፣ ብሩኽ ምሸት ኣምሲኻና፣ ናብ ሓድሽ መዓልቲ ብርሃን ከተሳግረና ብኣማላድነቱን ጸሎቱን ንቅዱስ ኣንጦንዮስ ጻድቕ ንልምነካ። ንኩሎም እቶም ኣብዚ ስካይፕ ኮይኖም ክሰምዑን ክመሃሩን ዘምሰዩ ኣቦታት፣ ኣዴታት፣ ኣሕዋትን ኣሓትን መንእሰያትን ኩሎም ኣብ ዝተፈላለያ ሃገራታትን ዓድታትን ዝርከቡ ከዓ ጸጋኻን ምሕረትካን ከተብዝሓሎም ብኣማላድነታን ጸሎታን ድንግል ማርያም ወላዲተ ኣምላኽ ጌርና ንልምነካ ኣሎና። እግዚኣብሔር ኣምላኽና ኣብ ድሕነትና ክንሓስብ ክንነብር፣ ንክርስትያናዊ መንነትና ከዓ ክንነብሮ፣ ንዓና እውን መንፈስ ጥበብን ሓይልን ክእለትን ከተስንቐና ንልምነካ ኣሎና። ብሩኽ መዓልቲ ውዒልካና ኢኻ እሞ ብሩኽ ለይቲ ኣሕዲርካ ናብ ሓድሽ መዓልቲ ከተሳግረና ቅዱስ ፍቓድካ ይኹነልና። ኣቦና ኣብ ሰማይ እትነብር፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ ኣብ ምድሪ ይኹን። መግቢ ዕለትና ሎሚ ዝበደልና ከዓ ይቕረ በለልና፣ ንሕና እውን ዝበደሉና ይቕረ ከም ንብል፣ ኣብ ፈተና ኣይተእትወና፣ ካብ ክፉእ ኣድሕነና። ከመይ መንግስትን ሓይልን ክብርን ዘለኣለም ናትካ እዩ እሞ። ሰላም ንዓኺ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ፣ ናይ ከርስኺ ፍረ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንሓጥኣን፣ ንሕጂን ንግዜ ሞትናን ኣሜን። ስብሓት ንኣብን ንወልድን መንፈስ ቅዱስን ይኹን። ጥንተ ዝነበረ ሕጂ ውን ወትሩ ንዘለኣለም ዓለም። ኦ ረዳኢተ ክርስቲያን፣ ሰኣሊ ኦ ንግስተ ሰላም። ሰኣሊ። በስመ ኣብ ወመንፈስ ቅዱስ ኣሐዱ ኣምላክ ኣሜን። ኢየሱስ ክርስቶስ ይመስገን።